ጽጉማት ተማሃሮ ካብ ትምህርቶም ከይሳናኸሉን ምስ መዛኖም ክስጉሙን ምእንቲ መንግስቲ ዓመት መጽ ሓገዝ ከም ዝገብረሎም ዝፍለጥ እዩ ከም መቐጸልታ ናይዚ ሎሚ ዓመት እውን ጨንፈር ሚኒስትሪ ዕዮን ሰብኣዊ ድሕነትን ዞባ ማእከል ንጽጉማት ተማሃሮ ናይ ናውቲ ትምህርቲ ሓገዝ ገይሩሎም ብዛዕባ እዚ ዮናታን ይዕብዮ ንዘዳለው ጸብጻብ ኤልሳ ተስፋ ማርያም ጨንፈር ሚኒስትሪ ዕዮን ሰብኣዊ ድሕነትን ዞባ ማእከል ን1550 ጽጉማት ተማሃሮ ኣብ ዓመት ትምህርቲ 2013-2014 ዘገልግሎም ናውቲ ትምህርትን መመዝገቢ ገንዘብን ንኣስታት ሽሕ ካብኣቶም ድማ ብተወሳኺን ዲቪዛ ዝኸውን ሓገዝ ከም ዝገበረ ኣብቲ ጨንፈር ሓላፊ ኣሃዱ ማሕበራዊ ድሕነት ኣቶ ዘርእዝጊ ዮሃንስ ሓቢሩ ንኣገባብ ኣተዓዳድላ ብዝምልከት ኣቶ ዘርእዝጊ ካብ ዝምልከቶም ኣካላት ዝቖመት ኮሚቴ ምስቲ ጨንፈርን ምምሕዳራትን ብምትሕብባር ከም ዘካየደቱ ጠቒሱ እቶም ተማሃሮ ትምህርቶም ብግቡእ ንኽቕጽሉን ተወዳደርቲ ክኾኑን ዘተባብዕ ምዃኑ ገሊጹ እምነት ወከፍ ኣብያተ ትምህርቲ ካብ መባእታ ጀሚርካ ክሳብ ሃይ ስኩል ወይ ከዓ ላዕላይ ደረጃ ትምህርቲ ዘለው ኣብዚ ፎሎ ኣብ ንገብር ኢና ድሕሪ መሃብ ናይቲ ናውቲ ትምህርቲ ማለት እዩ ምክንያቱ እዞም ተማሃሮ እዚኣቶም ተዋሂቦም እንታይ ውፅኢት ኣውፅኦም ንኣብነት ኣብ ነፍሲ ወከፍ ቀዳማይ ዓመት ወይ ከዓ ፈርስት ሴሚስተር ክግበር ከሎ ዝሓለፉን ዝተረፉን ንከታተል ኣብ መወዳእታ ዓመት ከዓ ዝሓለፉን ዝተረፉን ክንደይ ተማሃሮ ሓሊፎም ክንደይ ተማሃሮ ከተሪፎም ክንደይ ተማሃሮ ኣቋሪጾም በዚ ገምጋም ንገብር ኢና ዓመት ማለት እዩ ሓገዝ ካብ ዝተገብረሎም ተማሃሮ ዜናዊ አንጎሶምን ማክዳ ፍስሐን የሪና ብዝሃብዎ ሓበሬታ ነፍሲ ወከፎም ን10 ዓመት ሓገዝ ናውቲ ትምህርቲ ዲቪዛን መመዝገቢ ገንዘብን ከም ተኸፍለሎም ብምሕባር ብትምህርቶም ጸብለል ኢሎም ንህዝቦምን ንሃገሮምን ክሕሱ ጻዕሮም ከም ዘዛይዱ አረጋጊጾም እዚ መንግስቲ ከይተሓለለ ንዓና ይሕግዘና ኣሎ ስለዚ ልክዕ ከምቲ ከይተሓለለ ዘመረና ዘሎ ንሕና ካ ልክዕ ከምኡ ንዕኡ ፍረጻሞ ክንከፍሎ ኣብቲ ላዕለ ደረጃ ብጽሕና ካ ልክዕ ከምቲ ንዓና ዝገብረና ንሕና እውን ንኻልኦት ከምኡ ክንገብረሎም ካ ይላቦ ማለት ገብረለይ ደሎ ሓገዝ ንዓይ ትምህርተይ ካብ ዘለኽዎ ደረጃ ንላዕለ ንኽቕጽልን ነቶም መሳተይ ደሎውን ካባይ ተወኪሶም ናተይ ሪኢቶሪዮም ከም ዝገብረልና ሓገዝን ተተባቢዕና ካብ ዘለናይ ደረጃ ዝለዓለ ናብ ካልእ ደረጃ ንኽንቅጽል ሓገዝ ዘተባብዐና መንግስቲ ዝገብረልና ዘሎ ሓገዝ ንደቅና ተወዳደርቲ ክኾኑ ዘተባብዕ ምዃኑ ኣብ ውጽኢቶም ልዑል ተራይ ዘለዎ ዝበሉ ካብ ወለዲ ወይዘሮ ጽርሃ ኣርኣያን ኣቶ ተኽለ ነጋሽን ደቆም ላዕለዋይ ደረጃ ትምህርቲ ምብጽሖም መርኣያ ውጽኢታውነት ናይቲ ሓገዝ ምዃኑ ኣብርሂዮም ወይዘሮ ሰሚራ ዓብዱን ኣቶ ሃብቶም ሳህለን ድማ መንግስቲ ኣብ ዕለታውን ንጥፈታት ተማሃሮ ደቆም ጠመተ ገይሩ ንዝህቦም ሓገዝ ድሕሪ ምስጋን ደቆም ንዝግበረሎም ዘሎ ምትባዕ ተገንዚቦም ኣብ ትምህርቶም ክነፍዑ ተላብዮም ብዝገብረለይ ዘሎ መንግስቲ ብጣዕሚ ሕጉስቲ ብጣዕሚ እየ ኣደመስግኖ ካብ ቀዳማይ እስካብ ሻምናይ ክፍሊ ዲቪዝኦን ናውቲ ትምህርትን ዘኻተተ ዓመታዊ ክፍሊት የምህረለይ ኣሎ ንደቀይ ብጣዕሚ ሃበ ዝግበረ ዘሎ ዓብ ምስጋና ይብፅሐ ንመስግን